ዓሰርተ ሓደ ጉንቦት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ ጉንቦት በዘመዓልቲ እዚኣ አምሳለ ሱራፌል ዝኾነ ቅዱስ ያሬድ ማህሌታይ ዝተሰወረሉ መዓልቲ እዩ። ቅዱስ ያሬድ ካብ አቡኡ አብድየ ይስሐቅ ካብ አዲኡ ክርስቲና ወይታውክልያ ኣብ አክሱም ተወሊዱ። እዚ ቅዱስ አቦ እዚ ካብ ወገን አባ ገዴዎን እዩ። አቡኡ ወዲ 7 ዓመት እንተሎ ስለ ዝሞተ ድማ ኣዲኡ ናብ ኣባ ገዴዎን ወሰደቶ። ኣባ ገዴዎን እውን ንቅዱስ ያሬድ ናይ ሃይማኖት ትምህርቲ ክምህርዎ ጀመሩ። እንተኾነ ቅዱስ ያሬድ እቲ ዝወሃቦ ዝነበረ ትምህርቲ ክቅበሎ ይኹን ከጽንዖ ኣይከኣለን። ኣባ ገዴዎን ድሕሪ ብዙሕ ግዜ የጽንዖ ይኸውን ብምባል ከይተሓላለሉ ንብዙሕ ዘመን መሃርዎ። እንተኾነ ቅዱስ ያሬድ ከጽንዖ ኣይከኣለን። ካብ ግዜታት ሓደ መዓልቲ ኣባ ገዴዎን ንክንድዚ ዝኣክል ዘመን ተማሂሩስ ምጽናዕ ዓብዩ ኢሎም ሓሪቆም ንቅዱስ ያሬድ ክሳብ ዝሕሞ ወቅዎ። ቅዱስ ያሬድ ድማ በቲ ዝተሰቅዖ ኮርዩ ካብ ሓደ ጫፍ በረኻ ከይዱ ካብ ትሕቲ ሓንቲ ኦም ከፍ በለ። ካብቲ ቀጽሊ እንዳበለ ድማ ነፃ ኦም ከይዱ ክፈትሕ ከኣቱ ይወድቕ። ከምዚ እናበለ ውሕድ ሓደ ቀንዲ ዳሳ ገጸ ብዘይምርግጋዕ ገይሩ ቅዱስ ያሬድን ተግሳጽን ተደረበ ናይሩ ኣባ ገዴዎን ምስ ወን ብድብረት ዳግም ግዚ ለሚዖሙ ሰሚዑ ኣዝማች ዓዲውን መጽሓፍ ቀዳማዊ ብዓል ማዕርገ ተሸይሙ ንእግዚአብሔር ከገልግል ጀመረ። እግዚአብሔር ድማ ኣዝዩ ፈተዎ እሞ ኣብ ገነት ኤዶም 3 ኣዕዋፍ ለኢኹ ብናይ ሰብ ኣንደበት ዘዛረብኦ ብምግባር ንስኣተን ሒዘንኦ ናብ ሰማያዊ ኢየሩሳሌም ከዳ። ካብኡ ድማ እቶም 24 ካህናተ ሰማይ ዘመስግንዎ ማህሌታት ተምሃረ። ብድሕሪ እዚ ካብታ ሰማያዊት ኢየሩሳሌም ናብ መሬት ኣብ ኣክሱም ዝነበረት ቤተ ክርስቲያን ብሰለስተ ረብዓት ኣተወ። ብዓብይ ድምጺ ድማ ሃሌሉያ ለኣብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ እናበለ ከመስግን ዓለወ። ንድምጺ ዝሰምዑ ክሕጉስ ገይሮም ኩሉ ናብኡ መጹ እሞ ብሙሉእ መዓልቲ ክሰምዕዎ ወዓሉ። ብድሕሪ ካብ ዓመት ናብ ዓመት በብክፍለ ዘመኑ ብክረምትን ሓጋይን ቀውዕን ብጽድየን ብኣጽዋማትን በዓላትን ብሰንበታትን ብናይ መላእኽቲ በዓላትን ብነቢያትን ሃዋርያትን ጻድቃንን ሰማዕታትን ደናግልን በዓላት ዝኸውን ገይሩ ኣብ 3 ከፊሉ ዜማ ኣውፅአ። ንሳቶም ከዓ ግእዝ፣ እዝል፣ ኣራራይ እዮም። ዘረባ እዚ ሰባት ድምጺ ኣዕዋፍ ድምጺ ኣራዊት ካብዚ 3 ዜማ እዚ ኣይወጽእን። ሓደ ግዜ ቅዱስ ያሬድ ኣብ ትሕቲ ንጉስ ገብረ መስቀል ደው ኢሉ እናዘመረ እንተሎ እቲ ንጉስ ድማ ብተመስጦ ንዜምኡ ይሰምዖ ነበረ። እዚ እሞ እታ ሒዝዋ ዝነበረ ካብ ሓጺን ዝተሰርሐት ዘንጊ ኣብ እግሪ ቅዱስ ያሬድ ዝኣተወት ካብ እግሩ ድማ ደም መሪር ፈሰሰ። እንተኾነ ቅዱስ ያሬድ ማህሌቱ ክሳብ ዝፍጸም ኣይተሰምዖን። ንጉስ ኣእዙ ደንገጸ። እቲ ዘንጊ ካብ እግሩ ቅዱስ ያሬድ ነቒሉ ከዓ ንቅዱስ ያሬድ ኣብ ክንዲ እቲ ዝፈሰሰ ደምካ ዝደለኻዮ ኣዝዘኒ ክህበካ እየ በሎ። ቅዱስ ያሬድ ድማ ዝደለኽዎ ከም ዘይትኽልክለኒ ቃል እተወኒ ኢሉ ዝደለዮ ንኸይክልክሎ ኣምሓሎ። ከምዚ ድማ በሎ ክምንን ክኸይድ ሕደገኒ በሎ። ነዚ ዝሰምዐ ንጉስ ኣዝዩ ሓዘነ። እንተኾነ ማሕቁኡ
ኣይጠልምን ክኸይድ ኣደጎ ብድሕሪ እዚ ቅዱስ ያሬድ ናብ ውሽጢ ቤተ ክርስቲያን ኣብ ቅድሚ ታቦተ ጽዮን ደው ኢሉ እናኣመስገነ እንተሎ ኣብ መሬት ሓደ ዓመት ዝኣክል ደው ኢሉ እናመስገነ እንተሎ ኣብ መሬት ሓደ እመት ዝኣክል ልዕል በለ። ናብ ገዳም ብምኻድ ድማ ብኣንብሮን ጾምን ጸሎትን ተወሲኑ ይነብር ነበረ። ከምዚ ኢሉ ብርቱዕ ተጋድሎ እናተጋደለ ድሕሪ ምጽናሕ ድማ ብዕለተ 15 በዛ ዕለት ሰውየ ጸሎትን በረከቱን ናይ ኣቦና ናይ ቅዱስ ማህሌታይ ቅዱስ ያሬድ ምስ ኩልና ህዝበ ክርስቲያን ዘላለም ይኹን አሜን። አርኬ ሰላም ለያሬድ ማህሌተ መላእክት ለህዋፀ እንተ አእረገ ህሊና መንፈስ ህዋፀ ለትምህርቲ መጽሓፍ ገብአ እምሃበ ኮነ ነፋፄ በብዝሆ ጻማ ዘአልቦ ህጻፄ መልእልተ ጉንደኦሙ ነጺሮ እንዘ ይአርግ ጻጸ እፀ እውን በዛ መዓልቲ እዚኣ ከኣባ ኣሴር መምህር ባሴ ብዝነ ንጉስ ወናግ ሰገደ ናብ ኢየሩሳሌም ወሪዱ ሰማዕትነት ተቀበለ። ከምኡ እውን ቀትሪ ከም ዕብዲ መሲላ ግን ንስጋኣ እትቐፅዕ ዝነበረት ቅድስቲ ኣዶ ቅድስት ኣናስማ ዕረፍታ እዩ። ንሳና ትንበር ንዘላለም ዓለም ኣሜን። ካብኡ እውን በዛ መዓልቲ እዚኣ ቅድስት ተክልያን ቅዱስ ጰፍኑትዮስን መዘከርትኦም እዩ። በረከቶም ምሳና ትንበር ንዘላለም ዓለም ኣሜን። ለእግዚአብሔር ምስጋና ይኹን ንኣና እውን ብናይ እዞም ቅዱሳን ጸሎት ይምሓረና ንዘላለም ዓለም ኣሜን። ናይ ቅዱሳን ኣቦታትና በረከቶምን ረድኤቶምን ምስ ኩላትና ይኹን። ዘውደናዮ ዘንጠውናዮ በኣብ ቅዱሳን ፍቃድ መላእክት ይታረምልና ኣሜን። አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ዝኾነ ከምኡ ድማ ምድሪ ይኹን። ናይ ዕለት ምግብና ሎሚ ሃበና ዝበደልና በደሎም ከም ዝሓደግናሎም በደልና ሓደገልና ካብ ክፉእ ዘበለ ኩሉ ኣድሕነና እምበር ኣብ ፈተና ይተእትወና ከመይ መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ቃል ሰላም ለኪ ኣለኹ ብሓሳብኪ ድንግል ኢኺ ብስጋኺ እውን ድንግል ኢኺ ናይ ጌታ ሰራዊት ናይ እግዚአብሔር ኣዶ ሰላምታ ንዓኺ ይኹን። ካብ ኣንስቲ ብርክቲ ንስኺ ኢኺ ናይ ከርስኺ ፍረ እውን ብሩኽ እዩ። ጸጋ ዝመልአክ ዝተፈስሒ ልዑል እግዚአብሔር ምሳኺ እሞ ካብ ትፈትዮ ፍቅሪ ወድኺ ጌታናን ኣምላኽና መድሓኒትና ኢየሱስ ክርስቶስ ጸሊኸ ምንታና ምሕረት ለምንልና ሓጢአትና ኣውሳና በደልና ይቕረን እንትኽእለና ኣሜን። ሓጢአትና ኣውሳና በደልና ይቕረ ይበለና መድኃኔ ዓለም ኢየሱስ ክርስቶስ ረቢ ኣሜን።